የሱስ ክርስቶስ ጎይታ እዩ። እቲ ኩሉ ዝኽእል ኣምላኽ ምሳና ኣሎ። ዘየሕፍረና ኣምላኽ። ንእስራኤላውያን ከምኡ ኢልዎም፣ ጎይታ የሱስ ክርስቶስ ኣብቲ ግብፂ ባሮት ኮይኖም እንዳተገዝኡ ጭቃ እንዳብኩዑ ከለዉ እግዚኣብሔር ንሙሴ ልኢኽዎ፣ "ንህዝበይ ንገሮም" ኢልዎ። "ንመን ልኢኹኒ ክብሎም?" ተበሎስ፣ "እቲ ዘለኹ እየ ዘለኹ።" እግዚኣብሔር ኩሉ ግዜ ኣሎ። የሱስ ክርስቶስ ምሳና ኣሎ። ይረዳእና ይረዳእና ኣሎ። እቲ ኪዳን ዝኣተወልና ጎይታ ምሳና ኣሎ። እቲ ብደሙ ዝዓደገና ጎይታ ምሳና ኣሎ። እቲ ዝራሕራሓልና ጎይታ ምሳና ኣሎ። እቲ ካብ ሰማያት መጺኡ ኣብ መስቀል ቀራንዮ ዝወለደና የሱስ ክርስቶስ ምሳና ኣሎ። ክፍውሰና ምሳና ኣሎ። ከበርትዓና ምሳና ኣሎ። ከሐይለና ምሳና ኣሎ። ክባርኸና ምሳና ኣሎ። ምንጪ ማያትና ክፍውስ ምሳና ኣሎ። ዓይኒ ማያትና ክመልእ ምሳና ኣሎ። ጎደላታትና ክባርኽ ምሳና ኣሎ። የሱስ ኣሎ። የሱስ ሽምካ ይባረኽ። ንባርኸካ ኣለና እግዚኣብሔር። ኩሉ ግዜ ምሳና ስለ ዘለኻ ንባርኸካ ኣለና። ስለ ዘይተሕፍረና ነመስግነካ ኣለና። ነቲ ኣቦ ኢልና ንጽዋዓሉ ናይ ውልድነት መንፈስ ናብ ውሽጥና ስለ ዝለኣካዮ ጎይታ ነመስግነካ ኣሎና። ምስ ማሕበርካ ስለ ዘለኻ ተመስገን። "ንቤተይ ኣብዚ ከውሒ እዚ ክሃንጻ እየ፣ ደጌታት ሲኦል ድማ ኣይክሕይልዋን እዮም" ተባሂሉ ከም ተጻሕፈ፣ ኣብዚ ምድሪ ዝኣሰርኩሞ ኣብ ሰማይ ድማ እሱር ክኸውን እዩ ዝበልካ ጎይታ፣ ሎሚ ቃልካ ንጽውዖ ኣለና። ሎሚ ስምካ ንጽውዖ ኣለና። ሎሚ ህልውናኻ ንደሊ ኣለና። ኣብዚ ቤት ዘላ ነብሲ እግዚኣብሔር ኣቦ ብቓልካ ምድህሳስ ይኹነላ፣ ምፍዋስ ይኹነላ። እግዚኣብሔር ኣቦ ኣቕጣጫ፣ እግዚኣብሔር ኣቦ ሓድሽ ራእይ፣ ሓድሽ ምግላጽ፣ ሓድሽ ሰላም፣ ሓድሽ በረኸት፣ ሓድሽ እግዚኣብሔር ኣቦ ናትካ ሰናይ ነገር ሒዛ ክትወጽእ ብሽም የሱስ እጽሊ ኣለኹ። ንዓኻ ኢና ደሊና መጺና ጎይታ፣ ብሽም የሱስ ክትርከበና ንጽሊ ኣለና። ብቓልካ መሃረና፣ ብመንፈስካ ረስርሰና። እግዚኣብሔር ኣቦ ፈውሲ ይኹን፣ ምጽንናዕ ይኹን፣ ሓይሊ ይኹን፣ ምንጋፍ ይኹን፣ ምስጋር ይኹን፣ ካብ ህልውናኻ ዝተላዕለ ጎይታ ብኹሉ ነገር ክትበጽሓና ንጽሊ ኣለና። ደገ ቃልካ ክፈተልና። እግዚኣብሔር ጎይታ ሰራዊት ኣቦ ንፈርሓካ ኣለና፣ ንግዛእካ ኣለና፣ ልዕል ነብለካ ኣለና። ብዘይካኻ ማንም ኣይግዛእ። ሰማያትና ይከፈት ብሽም የሱስ። ጸልማት ይነቃል ብሽም የሱስ። ኣጋንንታዊ ተጽዕኖ ይውደቕ ብሽም የሱስ። መርገም ይሰበር ብሽም የሱስ። ኩሉ ናይ ጸልማት ሓይሊ ብሽም የሱስ ይፍረስ። ሰማያትና እግዚኣብሔር ኣቦ ዝዓጹ ዘበለ ኩሉ በኢየሱስ ስም ንኣስሮ ኣለና። ናይዚ ከተማና ሰማይ ይከፈት። ናይ ቤተ ክርስቲያንና ሰማይ ይከፈት። ናይ ቅዱሳን ሰማይ ይከፈት ብሽም የሱስ ክርስቶስ። እግዚኣብሔር ኣቦ ሓድሽ ዘይተለማመድናዮ ነገር ኣብ ህይወትና ትገብር ጽሊ ኣለኹ። ንነብሲ ወከፍ ምትንካፍ ይኹነላ ጌታ። እግዚኣብሔር ኣቦ ብነገር ኩሉ ተመስገን። ስለ ዘይተሕፍረና ተመስገን። ብጎይታ ብየሱስ ስም ኣሜን። የሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። እያ እቲ ኩሉ ግዜ ዘረስርሰና ኣምላኽ ንሱ ምሳና ኣሎ። ኣሜን። ለያ ሓፍተይ እግዚኣብሔር ይባርክ። መዘምራን ኩላትኩም ብጣዕሚ ዘገርም መዝሙር፣ እግዚኣብሔር ይመስገን። ንኣምላኽና ንኣምኖ ኢና። ኣሜን ዶ? ክብሪ ንኣምላኽ ይኹን፣ ንሱ እሙን ስለ ዝኾነ። ሎሚ ኣብ ሉቃስ ምዕራፍ 21 ዘሎ ንሱ ሞር ስለ ዝገልጸለይ፣ ናይቲ ቤት መቕደስ ምስ ረኣኹስ፣ ንሱ ብጣዕሚ ይገልጸለይ። እግዚኣብሔር ይመስገን። እሞ እስከ ንዑ ክንሪኦ ኢና። እግዚኣብሔር ይመስገን። ኣብቲ ሉቃስ ዘሎ እግዚኣብሔር ይመስገን። ሉቃስ 21 ካብ 5 ክሳብ 6 ዘሎ ቃል ከነንብቦ ኢና። ኣምላኽና ኣብ ሰማያት ኣሎ፣ ዝደለዮ ድማ ይገብር። እግዚኣብሔር ይመስገን። ኣነ ዝገርመኒ እቲ ናይ ሰማይ ጎይታ ድማ ናብዚ ምድሪ ዝመጽእ ናበይ ክወስደና? ናብ ሰማይ። ክብሪ ንኣምላኽ ይኹን። ክትጽልዩ ከለኹም ኢሉና ጎይታስ ኣብ ሰማይ ትነብር ኣቦና በሉ ኢሉ። እግዚኣብሔር ይመስገን። ስለዚ እግዚኣብሔር ኣምላኽና ኣብ ሰማያት ኣሎ፣ ዝደለዮ ከዓኒ ይገብር። ክብሪ ንኣምላኽ ይኹን። ስለዚ ከውፅሎ እዮም ሓያሎ ብዛዕባ እቲ ቤት መቕደስ ብፅቡቕ ኣእማን ዘውደቕዎ ስልማት ተሰሊሙ ከም ዘሎ ክዛረቡ ከለዉ ንሱ ቁፅሪ 6፣ ቁፅሪ 6፣ እዚ ትርእይዎ ዘለኹም ዘይፈርስ እምኒ ኣብ ልዕሊ እምኒ ዘይተርፈሉ መዓልታት ክመጻ እየን በለ ይብል። እግዚኣብሔር ይመስገን። ኩሉ ነገር እንታይ ክኸውን እዩ? ክፈርስ እዩ። ዘይፈርስ ነገር ኣብዚ ምድሪ ዋላ ሓደ የለን። እግዚኣብሔር ይመስገን። ብኡ ኢና ንርኢ ዘለና ሎሚ። ኣነ ግን ኣብቲ ቀዳማይ ጴጥሮስ ዘሎ ነገር እየ ሎማዓንቲ ሞር ፎካስ ክገብር። ቀዳማይ ጴጥሮስ ምዕራፍ 2 ዘሎ፣ እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ኣብ ምድሪ ዘሎ ኩሉ ነገር እንታይ ሓላፋይ፣ ዓለምን ኣብ ዓለም ዘሎ ኩሉ ነገርን እንታይ ክኸውን ኢሉና ጎይታ? ክሓልፍ ኢሉ። እግዚኣብሔር ይመስገን። ሓላፊ ስለ ዝኾነ ከዓኒ ጎይታ የሱስ ክርስቶስ ናብቲ ዘይሓልፍ ዓለም ክወስደና ይመጽእ እዩ። ጎይታ የሱስ ክርስቶስ ካብቲ ዘይሓልፍ ዓለም እንታይ ክገብረና? ናብኡ ከእትወና ኢሉ ይመጽእ እዩ። ክብሪ ንኣምላኽ ይኹን። ነታ ሳምራዊት ሰበይቲ ኣብቲ ምዕራፍ ዮሃንስ ወንጌል 4 ዘላ እንታይ ኢልዋ? ርእሱ ምስ ገለጸላ፣ ብዙሕ ምስ ኣዘራረባ፣ ገለ ነገር ብልጭታ ምስ ኣተዋሲ፣ ኣሃ ኢላቶ። ኣቦታትናስ ኣብቲ ኸረንቲ እዮም ዝሰግዱ፣ ንስኻትኩም ግን እታ ክስገደላ ዝግባእ ኣብ የሩሳሌም ኢኹም ትብሉ ኢላቶ። ኣቲ ሰበይቲ ኢልዋ፣ ኣብዚ ኸረን እዚ ይኹን ኣብ የሩሳሌም ዘይስገደላ ሰዓት ክትመጽእ እያ፣ እመንኒ ኢልዋ። ኣምላኽሲ እንታይ ኢልዋ? መንፈስ እዩ። እቶም ዝሰግድሉ ኸኣ ብሓቅን ብመንፈስን ክሰግድሉ ይግባእ ኢሉ። እግዚኣብሔር ይመስገን። ኣቦ ከምዚ ዝበሉ ሰገድቲ እዩ ዝደሊ ኢሉ። ብሓቅን ብመንፈስን ዝሰግድሉ፣ ኩሉ ግዜ ዝሰግድሉ። ክብሪ ንኣምላኽ ይኹን። ካብዚ ምድሪ እዚ ወፂኦምሲ ኣብ ሰማይ ዝሰግድሉ። እግዚኣብሔር ይመስገን። ኩሉ ግዜ ኣብቲ ናቱ ህልውና ዝመላለሱ። ክርስቶስ የሱስ ሕጂ ናበይ ወሲድና? ናብ ሰማይ ወሲድና። እግዚኣብሔር ይመስገን። ኣብ ላዕሊ ኣብ ሰማያት ምስኡ እንታይ ገበረና እዩ ዝብል? ኣቐመጠና። ናበይ ናይ መቕደስ እዩ ኣትዩ ኸዓ እንድሕር ዳ ኢልና ከዓኒ ናብታ ላዕሊ ኣብ ሰማይ ዘላ መቕደስ እዩ እንታይ ገይሩ ኣትዩ። እግዚኣብሔር ይመስገን። ምሽ ዶ ኣብ ዕብራውያን 9:11 ክዛረብ ከሎስ፣ ዕብራውያን 9:11፣ ካብዛ ዓለም እዚ ዘይኮነት ኣብ ሰማይ ዘላ ድንኳን ከዓኒ ሓንሳብ ንዘለኣለምን እንታይ ገበረ? ኣተወ ይብል። ብናይ ዘለኣለም፣ በቲ ናቱ ደም ናይ ዘለኣለም ምድሓን ረኺቡስ እንታይ ገበረ? ኣተወ ይብለና ማለት እዩ። ናብኡ ከእትወና ከሎ፣ ናብኡ ክኣቱ ከሎ ናብኡ እዩ እትይና ንዓና ከዓ። እግዚኣብሔር ይመስገን። ሕጂ ምስ ክርስቶስ ኣብ ሰማያት ኣለና። ሜትኩም ኢኹም ይብለና ምሽ? ህይወትና ከዓ ምስ ክርስቶስ ኣብ ሰማያት እንታይ ገይራ ኣላ? ኣብዚ ኣለና፣ ኣብ ሰማያት ኣለና። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ሎማዓንቲ ግን እንሪኦ ሕሩይ እምኒ ማእዝን ዝብል ጎይታ የሱስ ክርስቶስ። እዚ እማን እዚ ብምሉኡ ክፈርስ እዩ። ትሪኦ ዶ ኣለኻ ዘደንቕ እምኒ፣ እዚ ጽቡቕ እምኒ፣ ዝውቅብ እምኒ ትሪኦ ዶ ኣለኻ ኢሎም ክዛረብዎ ከለዉ፣ ብኡ ክግረሙ ከለዉ፣ በዚ ኣይትገረሙ ኢልዎም ጎይታ። እግዚኣብሔር ይመስገን። ዝገርመኒ ኣነ ነገር፣ ብጣዕሚ ዝገርመኒ ማለት እዩ፣ እቲ ሰማይን ምድርን ዝፈጠረ ኣምላኽ ኣብዚ ምድሪ እዚ 33 ዓመት ተመላሊሱ። ምስኦም እንዳተፃወተ፣ ምስቶም ዕድለኛታት እዮም መቸም፣ ምስቶም የሱስ ክርስቶስ ዝዓበዩ ሰባት፣ ምስኦም ኩዕሶ ዝተፃወተ ከም ሰብ ይዓቢ ማለት እዩ። ከምዚ ኩሉ ዝፈልጥ ኮይኑ ይኮነን ዓብዩ። ናብቲ ደረጃ ናይቶም ሰባት ወሪዱ እዩ ዓብዩ። ከም ተራ ኮይኑ እዩ ዓብዩ፣ እንዳተላእኸ ዓብዩ፣ እንዳገልገለ እዩ ከይዱ። 33 ዓመት ኣብዚ ምድሪ እዚ ስራሕ ሰሪሑ ክዓቢ ከሎ፣ ንምንታይ እዩ እዚ ኩሉ ዋጋ ከፊሉ እንድሕር ዳ ኢልና፣ ንዓይ ከድሕነኒ ኢሉ። እግዚኣብሔር ይመስገን። ካልእ ዝቕይሮ መሰረት ስለ ዝነበረ እዩ። ናብ ካልእ ሓድሽ ነገር ከእትወና ስለ ዝደለየ እዩ። እግዚኣብሔር ይመስገን። ስለዚ ኣብ ኢሳያስ 53፣ ኣብ ኢሳያስ 28፣ ሶሪ፣ ሃተፍተፍ እብል ኣለኹ። ብሽም የሱስ ክርስቶስ። የሱስ ክርስቶስ ጎይታ እዩ። ኣሜን። ያ፣ ኢሳያስ 28። ኣምላኽና ህያው እዩ። ኣሜን። ብኡ ጥራይ ዝከኣል መቸም። ንሱ እዩ ውቃበና፣ ንሱ እዩ መልክዕና፣ ንሱ እዩ ጽባቐና፣ ንሱ እዩ ሓይልና፣ ንሱ እዩ ጥበብና። ክብሪ ንኣምላኽ ይኹን። ስለዚ ኣብ 28 ቁጽሪ 6 ዘሎ ቃል ከንብቦ፣ እግዚኣብሔር ይመስገን። ቁጽሪ 16 ዘሎ ቃል። ቁጽሪ 16። ስለዚ እግዚኣብሔር ኣምላክ ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል ዝመሰረቱ ክቡር እምኒ ኩርናዕ ኣንብር ኣለኹ። ብኡ ዝኣምን ከዓኒ ኣይክሓፍርን እዩ። እግዚኣብሔር ይመስገን። ብየሱስ ክርስቶስ ዝኣምን እንታይ ይገብርን እዩ? ኣይክሓፍርን እዩ። እግዚኣብሔር ይመስገን። የሱስ ክርስቶስ ዘለዎ ህይወት ኣለዎ። የሱስ ክርስቶስ ዘለዎ ኩሉ ጽቡቕ ነገር ኣለዎ። እግዚኣብሔር ይመስገን። ንየሱስ ክርስቶስ እንተ ሒዝካ ምልኣት ኩሉ ኣለካ። እግዚኣብሔር ይመስገን። ብዘሎ ምልኣት መለኮት ኣብኡ ክሓድር ኣቦ እንታይ ገይርዎ ይብለና? ሰሚርዎ ይብለና። ስለዚ እዚ መሰረት እዚ እዩ። እግዚኣብሔር ይመስገን። ብዘይካ እቲ ስሩት መሰረት ምሽ ይብለና፣ እሱ ከዓ የሱስ ክርስቶስ፣ ካልእ መሰረት ክስርት ዝኽእል ዋላ ሓደ የለን ኢሉ። እግዚኣብሔር ይመስገን። ንሕና ከዓ ኣብቲ የሱስ ክርስቶስ ርእሲ ማእዝኑ ዝኾነ መሰረት ነቢያትን ሃዋርያትን እንታይ ዝገበርና ኢሉ? ዝተነደቕና ኢሉ። ኣብኡ እንታይ ዝገበርና? ዝተነደቕና፣ ደቂ ዓዶም ንቅዱሳን ስድራ ቤቱ ንኣምላኽ። እግዚኣብሔር ይመስገን። ኣብ ሰማያት፣ ኣብኡ ኣብ ሰማያት ምስኡ እንታይ ጌርና ኣለና? ተቐሚጥና ኣለና። እግዚኣብሔር ይመስገን። እዛ ማሕበር እዚኣ እንታይ እያ ነይራ? ሊሚቴሽን ነይርዋ፣ ጽባቐ ነይርዋ፣ መልክዕ ነይርዋ፣ ብዙሕ ዋጋ ተኸፊሉላ እዩ። ብቐደማይ ብፍላይ በዓል ዳኒ ብዙሓት ሰባት ነቲ ኣቋውማ ናይቲ ቤተ ክርስቲያን በዓል ዙሩባቤል፣ በዓል ሃጌ ዝኸፈልዎ ዋጋ፣ ዝሰርሕዎ፣ በዓል ነህምያ ዝሃነፅዎ ኩላትና ንርኢ ነርና ማለት እዩ። እና እዚ ብምሉኡ ነገር ግን እንታይ ሓላፊ ኢልዎም ጎይታ ማለት እዩ። ስለዚ ኣብቲ ኣብ ጽዮን ግና እንታይ ይገብር ኣለኹ? ስሩት መሰረት ኢልዎም፣ ሕሩይ እምኒ ኢልዎም። እዚ እምኒ እዚ ከዓኒ እግዚኣብሔር ይመስገን ህያው እምኒ ኢሉ። እግዚኣብሔር ይመስገን። ሎሚ ህያው እምኒ ዝብል ኢና ክንርኢ ማለት እዩ። እግዚኣብሔር ይመስገን። ንሱ ህያው እዩ፣ ብኡ ዝኣምኑ ከዓ እንታይ እዮም? ህያዋን እዮም። እግዚኣብሔር ይመስገን። እዚ እምኒ እዚ ቀደም እውን ይስዕቦም ነይሩ። ካብቲ ዝስዕቦም ዝነበረ ከውሒ ሰትዮም እዮም ኢሉ ምሽ? ንሱ ከዓ መን ኢሉ? ክርስቶስ ኢሉ። እግዚኣብሔር ይመስገን። ስለዚ ኣብ ቀዳማይ ጴጥሮስ ምዕራፍ 2 ዘሎ ንዑ ኢና ክንርኢ። እዚ እምኒ እዚ እንታይ እዩ? ህያው እዩ። ብዝኾነ ጴጥሮስ እቲ መልእኽቲ ክጽሕፎ ከሎ ነቶም ኣመንቲ ይጽሒፎ። እግዚኣብሔር ይመስገን። እዚ ንኣመንቲ ዝተጻሕፈ መልእኽቲ ኣብ ካልኣይ ጴጥሮስ ምዕራፍ 2 እንድሕር ዳ ርኢና፣ ነቲ ዝጠብቀኩም፣ እስከ እንዳረኣናዮ ክንከይድ ኢና። በቲ የሱስ ክርስቶስ ጎይታ እዩ። ካልኣይ ጴጥሮስ ምዕራፍ 2 ካብ፣ ያ፣ ስለዚ ኸዓ እንሆ ኣብ ጽዮን ሕሩይን ክቡርን እምኒ ማእዝን ኣንብር ኣለኹ፣ ብኡ ዝኣምን ኣይክሓፍርን እዩ ዝብል ኣብቲ ጽሑፍ ኣሎ ኢሉ። እግዚኣብሔር ይመስገን። ቁጽሪ ካብ 4 ንጀምር እስከ፣ ካብ 4፣ ካብ 4፣ ካብ 4። ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም፣ ንቐጽል ቁጽሪ 5። ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ ኢሉ። እግዚኣብሔር ይመስገን። ቁጽሪ 6፣ ስለዚ ኸዓ እንሆ ኣብ ጽዮን ሕሩይን ክቡርን እምኒ ማእዝን ኣንብር ኣለኹ፣ ብኡ ዝኣምን ኣይክሓፍርን እዩ ዝብል ኣብቲ ጽሑፍ ኣሎ ኢሉ። እግዚኣብሔር ይመስገን። እቲ ጽሑፍ እቲ ዘንበብናዮ ጽሑፍ እዩ። እግዚኣብሔር ይመስገን። ኣብ ቁጽሪ 8 ሕጂ ንርአ። እግዚኣብሔር ይመስገን። እምኒ መዓንቀፍን ከውሒ መንሳተትን ድማ እዩ። ብዘይምእዛዞም በቲ ቃል ይዕንቀፉ፣ ነዚ ድማ ምዱባት ነበሩ ይብለና። እግዚኣብሔር ይመስገን። የሱስ ክርስቶስ ንሱ ሕሩይ እምኒ ኢልዎ ኣሎ። እግዚኣብሔር ይመስገን። ህያው እምኒ ኢልዎ ኣሎ። እምኒ መሰረት ኢልዎ ኣሎ። ርእሲ ማእዝን ኢልዎ። ክብሪ ንኣምላኽ ይኹን። ስለዚ እዚ ርእሲ ማእዝን ዝኾነ እምኒ ናይ ቤተ ክርስቲያን እንታይ እዩ? ርእሲ እዩ። እግዚኣብሔር ይመስገን። ንሱ ህያው ከም ዝኾነ ነቶም ናብኡ ዝመፁ ከዓኒ ህያዋን ይገብሮም ማለት እዩ። ነቶም ዝጠብቅዎ ከዓ ህያዋን ይገብሮም። ንሱ ጥራሕ ኣይኮነን ህያው እምኒ፣ እቶም ዝኣምንዎ ከዓ እንታይ እዮም? ህያዋን የእማን እዮም ይብለና። እግዚኣብሔር ይመስገን። ሕጂ ንሕና ከዓኒ ኣብዚ እምኒ፣ ኣብቲ ክርስቶስ ኣብኡ ክንጸንዕ ክንክእል ኣለና። እዚ ፍቱን እምኒ ኢልዎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ናይ ቤተ ክርስቲያን ርእሲ እዩ። እግዚኣብሔር ይመስገን። በዚ ሰዓት እዚ ኣብ ብዙሕ ቤተ ክርስቲያናት እንታይ ይግበር ኣሎ? ከምዚ ንሕና ንገብሮ ዘለና ኣምልኾ ይግበር ኣሎ። ኢቭን ኣብዚ ሂስተን ጸዓዱ፣ ጸለምቲ፣ ዝተፈላለዩ ነገራት ሰባት የምልኹ ነይሮም። እቲ ሓንቲ ማሕበር እንታይ እያ ነይራ? ኣብ ሓደ ዝተመስረተት ኣብ ኢየሩሳሌም እያ ነይራ። ሕጂ ግን እግዚኣብሔር ይመስገን ናብታ ሰማያዊት ኢየሩሳሌም ኢና ኣቲና። እግዚኣብሔር ይመስገን። ኢንተርናሽናል ቸርች ገይርዋ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ካብ ዓሌትን ካብ ቋንቋን ካብ ዘርእን ካብ ነገድን ካብ ዝተፈላለየ ዓሌት ወፂና ንዕኡ እንግዝኣሉን እነምልኸሉን ሓይሊ ሂብና። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ንሱ መሰረትና እዩ። የሱስ ክርስቶስ መሰረት ናይ ቤተ ክርስቲያን እዩ። ንኹሉ ነገር መሰረት ኣለዎ። ንኹሉ ነገር እንታይ ኣለዎ? መሰረት ኣለዎ። መሰረት ዘይብሉ ነገር እንታይ ክገብር ኣይክእልን እዩ? ክቐውም ኣይክእልን እዩ። ምሽ ዶ? መቸም ነዚ ህንፃ እዚ መሰረት ኣለዎ። እዚ ቤት ክህነፅ ከሎ፣ እቶም ጂኦሜትራታት፣ እቶም ኢንጂነራት ብዙሕ ነገር ገይሮም እዮም። ብፍላይ ፖላሶታት ዝሰርሑ ብዙሕ ነገር እዮም ዝገብሩ። ንኹሉ ነገር መሰረት ኣለዎ። ቆልዓ ትምህርቲ ካብ መሰረት እዩ ዝጅመር። ሓዳር መሰረት ኣለዎ። ዝተፈላለየ ነገር መሰረት ኣለዎ። መሰረት ዘይብሉ ነገር የለን። ናትና መሰረት፣ ናይ ክርስትና መሰረት ድማ ኢየሱስ ክርስቶስ እዩ። ኢየሱስ ክርስቶስ ዘይብሉ ክርስትና ክርስትና ኣይኮነን። ኢየሱስ ክርስቶስ ዘይብሉ ስብከት ስብከት ኣይኮነን። ኢየሱስ ክርስቶስ ዘይብሉ ኣገልግሎት ኣገልግሎት ኣይኮነን። ኢየሱስ ኣብታ ማሕበር እንተዘየለ ምንም ነገር የብላን። ክብሪ ንኣምላኽ ይኹን። ርእሲ ኢየሱስ ክርስቶስ እዩ። ኣሜን። ርእሲ መን እዩ? ርእሲ ክርስቶስ እዩ። እግዚኣብሔር ይመስገን። ናይታ ማሕበር ርእሲ ኩሉ ካብኡ እዩ ዝምንጭ። ፈውሲ ካብኡ ምንጭ እዩ፣ ሰላም ካብኡ ይምንጭ፣ ሓጎስ ካብኡ እዩ ዝምንጭ። ኩሉ ነገር ካብኡ እዩ እንታይ ዝገብር? ዝመጽእ። እግዚኣብሔር ይመስገን። ክብሪ ንኣምላኽ ይኹን። ርእሲ እንተዘየለስ እንታይ የለን? ህይወት የለን። ንኩላቱ ሕጂ ሓደ 10 ሰባት ንፈልጦም፣ ዋላ ካብዞም ደቅናሲ ርእሶም ሸፊንና እንተነምፅኦም ነርና፣ ከምዚ ቆቢዕ ጌርና እዚ ብምልኦም ሲ ዝተሸፈኑ እንተነምፅኦም ነርናስ ኣላልይዎም እንትንበሃልስ እንታይ ክንገብሮም ኣይንኽእል ኢና፣ ከነላልዮም ኣይንኽእል ኢና። እቲ መልክዕ ሳብ እዩ ዘሎ። ርኢ ኣቢልካዮስ፣ ፓስተር ገሬ፣ ርኢ ኣቢልካዮ፣ ማይኪ ትብል፣ ርኢ ኣቢልካዮ ኣስቴርያ ትብል። ተሸፊና እንድሕር መፅያ ግን እንታይ ክትገብር ኣይትኽእልን እያ፣ ከተላልያ ኣይትኽእልን እያ። ስለዚ ናይ ክርስቶስ፣ ናይ ቤተ ክርስቲያን መልክዕ መን እዩ? ኢየሱስ እዩ። ንሱ እዩ ዝረአ። ኣሜን። ኣብ ህይወትና መን እዩ ዝረአ? ኢየሱስ። ክብሪ ንኣምላኽ ይኹን። ኣብ ናብራ ኢየሱስ፣ ኣብ ቃላትና ኢየሱስ፣ ኣብ ሓሳባትና ኢየሱስ፣ ኣብ ምእታው ምውፃእና ኢየሱስ። ክብሪ ንኣምላኽ ይኹን። ኣብ ነገራትና ኢየሱስ፣ ኣብ ፋይናንስና ኢየሱስ፣ ኣብ ኩሉ ነገርና ኢየሱስ። ክብሪ ንኣምላኽ ይኹን። ስለዚ እዚ ኢየሱስ እዚ ንሱ መሰረት እዩ። እግዚኣብሔር ይመስገን። ህያው እምኒ እዩ። ንዕኡ ርእሲ እንድሕር ደኣ ጌርናዮ፣ ኣብ ህይወትና ዝጎድለና ነገር የለን ማለት እዩ። ብኡ ዝኣምን እንታይ ይገብርን እዩ? ኣይሓፍርን እዩ። እግዚኣብሔር ይመስገን። ንሱ ንብዙሓት መንሳተቲ እዩ፣ ንብዙሓት ከዓኒ መዓንቀፊ ኢልዎ፣ ንብዙሓት ከዓኒ መንደልሃፂ ኢሉ። በቲ ብዘይ ምእማኖም እንታይ ይገብሩ? በቲ እምኒ እንታይ ይገብሩ? ይዕንቀፉ። እቲ እምኒ እቲ ዝወድቆ እንታይ ይኸውን? ይስበር። ኣብቲ እምኒ እቲ ዝወድቅ ከ እንታይ ይኸውን? ይጭፍለቕ። ስለዚ ምስ የሱስ ክርስቶስ ክንከይድ ከለና ተሰማሚዕና ጥራሕ ኢና ክንከይድ ዘለና። እግዚኣብሔር ይመስገን። ከምቲ ዝዘመርናዮ ዓንተቦ፣ ይኣምነካ ኢልና ዘሚርና፣ ይኣምነካ ኢልና። ክብሪ ንኣምላኽ ይኹን። ንሕና እግዚኣብሔር ንዓና ዝጠልበና ሓንቲ ነገር እምነት ጥራሕ እዩ። እግዚኣብሔር ይመስገን። ጻድቕ ብምንታይ እዩ ዝነብር? ብእምነት። ክብሪ ንኣምላኽ ይኹን። እንድሕር ደኣ ኣሚንናዮ፣ ዝሞተ ነገርና ህያው ይኸውን። ዝደረቐ ነገርና ይልምልም። ዝተዓጸወ ነገርና በቃ ይፍታሕ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ የሱስ ክርስቶስ እንታይ እዩ? ናይ ቤተ ክርስቲያን ርእሲ እዩ። እግዚኣብሔር ይመስገን። ንሱ እዩ መሰረት፣ ንሱ እዩ ኸዓ ርእሲ። ኣሜን ዶ? ስለዚ ናይ ህይወትና፣ ናይ ሓዳርና፣ ናይ ናብራና፣ ናይ መጻኢና፣ ናይ ኩሉ ነገርና ርእሲ የሱስ እዩ። እግዚኣብሔር ይመስገን። ሰብ ብባህሪኡ መቸም ኣብዚ ምድሪ እንዲ ዕንክሊል ክብል ዝደሊ፣ ኣብዚ ምድሪ ዕንክሊል ዝደሊ። ክፈጥረና ከሎ ከዓ ካብ ሓመድ ይፈጢሩና እግዚኣብሔር ሲ፣ ካብዚ ሓመድ ኣልዒሉ ይፈጢሩና። ምስ ሓመድ ተጣቢቕና ኢና ክንነብር ንደሊ መስለኒ። ሕጂ ኩሉ ግዜ ነዚ ኢና ንርኢ። ነቲ ንሪኦ ይስሕበና ማለት እዩ። የድንቁ ነቲ ኣብዚ ምድሪ ዘሎ ነገር እዮም ዘድንቁ። እግዚኣብሔር ከዓ እንታይ እዩ ዝደሊ? ካብዚ ምድሪ እዚ ውፅእ ኢልናስ ሰማያዊ ሓሳብ ክንሓስብ፣ እቲ ሰማያዊ ራእይ ክንርኢ፣ ኣረኣእያና ክልወጥ፣ ሓሳብና ክልወጥ፣ ኣዘራርባና ክልወጥ፣ ናፍቆትና ክልወጥ እዩ ዝደሊ እግዚኣብሔር። ክብሪ ንኣምላኽ ይኹን። ንሃዋርያት ብዙሕ ግዜ ጎይታ የሱስ ክርስቶስ ነጊርዎ፣ ብዛዕባ ሞቱ፣ ብዛዕባ ትንሳኤኡ፣ ብዛዕባ ህይወት ክህቦም ከም ዝኾነ፣ ንሱ ናይ ዘለኣለም ህይወት ከም ዝኾነስ ብዙሕ ግዜ ነጊርዎ። መንግስቲ ከም ዘቕንዓሎም፣ ሒዝዎም ናብ ሰማይ ከም ዝኸይድ፣ ምስኡ ከም ዘተንስኦም ብዙሕ ግዜ ነጊርዎም። ንሳቶም ግን ክርድኡ ኣይክእሉን እዮም ነይሮም ማለት እዩ። መንፈስ ክርስቶስ ሂብዎም ሲ፣ የሱስ ክርስቶስ በብክልተ ክልእኾም ከሎ እንታይ ገይሩ ሲ፣ መንፈሱ ኡፍ ኢሉሎም፣ ምሽ? እንደገና ድማ ሓይሊ ተቐቢሎም፣ ሕሙማት ኣውፅኡ፣ ሕሙማት ኣሕዊ፣ ኣጋንንቲ ኣውፅኡ፣ ሙታት ኣተንስኡ፣ ገለ ኢሉ ሓይሊ ሂብዎም። ከይዶም ሓይሊ ተቐቢሎም፣ ገለ ተገሪሞም መፂኦም ከዓ። እቲ ዝነበረ ሓይልስ ኣባታቶም እንታይ ይገብር ነይሩ? ይሰርሕ ነይሩ። ኣጋንንቲ ውፅኦም፣ ሙታታት ኣንስኦም፣ ለምጻማት ኣንጽሆም፣ በቃ ተሓጒሶም ናብ ጎይታ የሱስ ክርስቶስ ከዓ መፅኦም። እቲ ከማን እቲ መሰልሲ ንዕኦም ጥራሕ ዝተሓዝአ እዩ ዝመስሎም ነይሩ፣ ምሽ ሓቂ? ሕጂ ካልእ ብሽም የሱስ ክርስቶስ ክብል ተረኺቦሞ ግደፍ እዮም ዝኽልክልዎ ነይሮም። ሕጂ ኣብቲ መወዳእታ ግን ጎይታ የሱስ ክርስቶስ ኣብቲ ዝሞተሉ ግዜ ክመውት እየ ብሳልሳይቲ መዓልቲ ክትስእ እየ ምስ በሎምሲ ኩሎምሲ ፋሕፋሕ ኢሎም ከይዶም ማለት እዩ። እቲ ዝነበሮም ነገርሲ ገዲፎሞ። ሰብ ረሳዕ እዩ። ጎይታ የሱስ ክርስቶስ ግን ነዚ ናይዚ ምድሪ ነገር ኩሉ ስለ ዝፈልጦ፣ ብኣና ስለ ዝሓለፈ፣ ከምዚ ኸማን ኣብዚ ምድሪ 33 ዓመት ምሻሎ ማለት እትዮም ንእስ ዝበልኩም በዚ ዕድመ እዚ ዘለኹም ናትኩም ዕድመ ጎይታ ኣብዚ ምድሪ እዚ ገይሩ እግዚኣብሔር ይመስገን። ንምንታይ እንድሕር ዳ ኢልና እቲ ንሓልፍዎ ነገር ኩሉ ይፈልጥ እዩ። ብኩሉ ከምዚ ኸማና ዝተፈተነ ብዘይ ሓጢኣት ክድንግጸልና ዝኽእል የሱስ ክርስቶስ ጎይታ እዩ። ስለዚ እዚ ህያው እምኒ እንድሕር ደኣ ተወኪልናዮ፣ እንድሕር ደኣኒ ኣብ ርእስና ኣግዚእናዮ፣ ርእሲ ናይዛ ማሕበር እንድሕር ደኣ ጌርናዮ፣ ኢየሱስ ክርስቶስ ኩሉ ነገርና ህያው ክገብሮ እዩ። ኣሜን ዶ? ክብርና ኣምላኽ ይኹን። ስለዚ ኢየሱስ ክርስቶስ እንታይ ኢልና ኣለና? ናይ ቤተ ክርስቲያን ርእሲ፣ ናይ ቤተ ክርስቲያን ድማ እንታይ? መሰረት እዩ። እግዚኣብሔር ይመስገን። ሃሌሉያ። ርእሲ እንተጢዑ ኩሉ ይጥዒ። ኣሜን። ስለዚ ኢየሱስ ክርስቶስ እንድሕር ደኣኒ ናይታ ቤተ ክርስቲያን ርእሲ ኮይኑ ኩሉ ነገር እዩ ዝገብር። እግዚኣብሔር ይመስገን። ርእሲ እንተሎ ራእይ ኣሎ፣ መልክዕ ኣሎ፣ ጽባቐ ኣሎ፣ ፈውሲ ኣሎ፣ ምጽንናዕ ኣሎ፣ ሓይሊ ኣሎ። ካብዚ ኣምላኽ ነዚ ነገርና ክገብሮ ከሎ ኩሉ ነገር እንታይ ገይሩ እዩ ፈጢርዎ? ጽቡቕ ገይሩ እዩ ፈጢርዎ። እግዚኣብሔር ይመስገን። ስለዚ ኣብዚ ኤፌሶን ምዕራፍ 2 19ን 20ን ዘሎ ቃል እንድሕር ዳሪና ኢየሱስ ክርስቶስ ንሱ ድማ እንታይ ከም ዝኾነ ኢና ንርኢ፣ መሰረት ከም ዝኾነ ኢና ንርኢ። እግዚኣብሔር ይመስገን። እምበኣርሲ ንስኻትኩም ኣብቲ ኢየሱስ ክርስቶስ እምኒ ማእዝኑ ዝኾነ መሰረት ነቢያትን ሃዋርያትን ዝተነደቅኩም ደቂ ዓዶም ንቅዱሳን ስድራ ቤቱ ድማ ንኣምላኽ ኢኹም እምበር ኣጋይሽን መጻተኛታትን ሲ ኣይትኹኑ ኢሉ። እግዚኣብሔር ይመስገን። ስድራ ቤት ንኣምላኽ ኢና። ኣሜን። ኢየሱስ ክርስቶስ ጎይታ እዩ። ስለዚ ናይ ኣምላኽ ስድራ ቤት እንድሕር ደኣ ኮይና፣ ንቅዱሳን ደቂ ዓዶም እንድሕር ደኣ ኮይና፣ ኢየሱስ ክርስቶስ እንድሕር ደኣኒ ናይ ህይወትና ገዛእን ጎይታ እንተኮይኑ፣ ኣብ ሰማይ እንድሕር ደኣ ኣለና፣ ኣነባብራና ክልወጥ ይግብኦ። ኢየሱስ ጎይታ እዩ። ኣዘራርባና ክልወጥ ይግብኦ፣ ኣካያይዳና ክልወጥ ይግብኦ፣ ሓሳብና ክልወጥ ይግብኦ። ክብርና ኣምላኽ ይኹን። ሓጎስና ኩሉ ክልወጥ ይግብኦ፣ ናብራና ብምሉእ ክልወጥ ይግብኦ። ክብርና ኣምላኽ ይኹን። ኢየሱስ ክርስቶስ ናይ ለውጢ ሃዋርያ እዩ። ኣሜን። ናይ ለውጢ ካህን እዩ። እግዚኣብሔር ይመስገን። ዓለም ከም ትሕጎሶ ንሕጎስ እንተኮይና፣ ድግሳትና ከምቲ ናይ ዓለም እንተኮይኑ፣ ውራያትና ከምቲ ናይ ዓለም እንተኮይኑ፣ ሓዘንና ከምቲ ናይ ዓለም እንተኮይኑ፣ ኢየሱስ ክርስቶስ ኣባና የለን ኣሕዋተይ። ኢየሱስ ክርስቶስ ጎይታ እዩ። ስለዚ ኢየሱስ ዘለዎ ፍልልይ ኣለዎ። ኢየሱስ እንድሕር ደኣ ኣሎ ፍልልይ ኣሎ። ኢየሱስ ክርስቶስ ጎይታ እዩ። ንሱ ንዝሞተ ነገር ህያው ገብሮ፣ ዝደረቐ ነገር የለምልሞ። እግዚኣብሔር ይመስገን። ዘየለ ናብ ህሉው ነገር የምጽኦ። እንተዘይሃለዎ ኸማን ሲ ኢሉ እግዚኣብሔር ይመስገን። ንሕና እዚ ናይ ምድሪ ድንኳን እንተፈረሰ ኣብ ሰማይ ካልእ ድንኳን ኣለና። ኣሜን ዶ? ዘይፈርስ ካልእ ድንኳን ኣብ ሰማይ ኣለና። እግዚኣብሔር ይመስገን። ስለዚ ኣብዚ ክነብር እየ በቃ ኢልና ኣይኮናን ክሳይ ንገብር ማለት ሲ፣ እዚ ዘለና ፈራሲ ምዃኑ ካብ ግዜ ናብ ግዜ እንዳኸድና ክንከይድ ከለና እንዳዓበና እንዳሸምገልና፣ ዝኾነ ነገር እንዳለገበና እንዳመጻና ይኸይድ ማለት እዩ። ሽበት፣ እርጋን፣ ካልእን ካልእን ይመጽእ እዩ። እዚ ድንኳን ሲ ፈራሲ ኢልዎ ምሽ ዶ? ፈራሲ እዩ። ግን ብኢድ ዘይተገብረት ኣብ ሰማይ ድንኳን ኣለና ናይ ነብሲ ወከፍና። እዚ ድንኳን እዚ ኣካል ማለት እዩ። ኣካል ስጋ እግዚኣብሔር ይመስገን ምሽ ስጋ ኣብ ሰማያት ኣሎ እግዚኣብሔር ይመስገን። ኣብኡ እታ ነብስናስ ኣብኡ ኣላ እግዚኣብሔር ይመስገን። ንክርስቶስ የሱስ ጎይታና መድሓኒና ኢልና ምስ ተቐበልናዮ ምስ ኣመንናዮ፣ ኣምላኽ ካብ ሙታት ከም ዘተንስኦ ምስ መስከርና ሽዑ ኢና እንታይ ጌርና? ጸዲቕና እግዚኣብሔር ይመስገን። ኣብ ሰማይ ከኣ ኣብ ድንኳን ሽምና ተጻሒፉ ኣብኡ ኤፍሬም ዝበሃል ኣሎ እግዚኣብሔር ይመስገን። ክለብሶ እየ ሓደ መዓልቲ ኣብ ሰማይ ኤፍሬም ዝበሃል ኣሎ። ንዕኡ ክለብሶ ከኣ እንታይ፣ ክንቅንጠጥ ስለ ዘይንደልስ ኢሉ ኣብዚ ምድሪ እዚ ኮይናስ እንታይ ንገብር? ነስቆርቁር ኣለና ኢሉ። ሕጂ ጴጥሮስ ክዛረብ ከሎ ኣብቲ ምዕራፍ 1 እንታይ ኢልዎም? ብህያውን ንዘለኣለም ዝነብር ካብ ዘይጠፍእ ዘርኢ ብብዝሒ ምሕረቱ ብሓድሽ ልደት ዝወለደና ኢሉ። እግዚኣብሔር ይመስገን። ብሓድሽ ልደት እንታይ ገይሩና እዩ? ወሊድና እዩ። እግዚኣብሔር ይመስገን። ስለዚ ዘይሓልፍ ርስቲ ኣብ ሰማያት ኣሎ። ኣብዚ ምድሪ ዘሎ ርስቲ ኩሉ እንታይ ክገብር እዩ? ክሓልፍ እዩ። ምድሪ ብምሉእ ዓለምን ኣብ ዓለም ዘሎ ኩሉ ነገር እንታይ ክገብር ኢሉ? ክሓልፍ ኢሉ። እግዚኣብሔር ይመስገን። ተኣምራቱ፣ እቲ ትእምርቲ ምምጻእኻን እንታይ እዩ ክኸውን ምስ በልዎ ደቂ መዛሙርት ጎይታ የሱስ ከብርሃሎም ከሎ፣ እዚ ትርእይዎ ዘለኹም ኣብዚ ምድሪ ዘሎ ዘይፈርስ እምኒ ኣብ ልዕሊ እምንስ የለን ምስ በሎም፣ እዚ መኣስ እዩ ዝኸውን? መወዳእታ ዓለም ከ እንታይ ክኸውን እዩ ምስ በሎም፣ በቃ እቲ ኩሉ ነገር ኣብዚ ምድሪ ዘሎ ዝብርቕርቕ ክብል ኢልዎ። ዓለም ክትባላሾ እያ ኢልዎ። ዓለም ጽቡቕ ነገር ኣይተምጽእን እያ ኢልዎ። ጥሜት ክኸውን እዩ፣ ምንቅጥቃጥ ምድሪ ክኸውን እዩ፣ ኲናት ክኸውን እዩ፣ ዕግርግር ክኸውን እዩ ኢልዎ። ንሪኦ ኣለና ሕጂ። ኦልሞስት ዓለም ኲናት ካብ ተስተኣናግድ ክንደይ ዓመታት ኮይኑ ኣሎ? ዳርጋ ብዙሕ ማለት እዩ። ሕጂ የሱስ ኣብ ኣፍ ደገ እዩ ዘሎ። የሱስ ክመጽእ እዩ። ኣሜን ዶ? ሕጂ የሱስ ክመጽእ እዩ። የሱስ ከኣ እንታይ ክገብረና እዩ? ናብቲ ሰማያዊ ድንኳን ክወስደና እዩ። እግዚኣብሔር ይመስገን። የሱስ ክርስቶስ ምስ መጸ ንሕና ድማ እንታይ ክንገብር ኢና? ክንንጠቕ ኢና። እግዚኣብሔር ይመስገን። ስለዚ ኩሉ ግዜ ንየሱስ ክርስቶስ ሒዝና በቃ ኣብቲ መሰዊእና ከም ህያዋን ኣእማን ኮይንና እንዳተነደቕና፣ እግዚኣብሔር ይመስገን። ክብሪ ንኣምላኽ ይኹን። እንዳተነደቕና ከም ህያዋን ኣእማን ኮይንና ሲ እንዳተነደቕና ኣብቲ ናይ የሱስ ክርስቶስ ቤት ንኣምላኽ ንቅዱስ ክህነት ዝኸውን መስዋእቲ እንዳቕረብና ኩሉ ግዜ ክንጽበዮ ይግብኣና። ክብሪ ንኣምላኽ ይኹን። የሱስ ክመጽእ እዩ። ስለዚ ንስኻትኩም እዩ ዝብሎም፣ ነቲ ብዳሕራይ ዘመን ዝግለጽ ምድሓን ብክርስቶስ የሱስ እንታይ ጌርኩም ኣለኹም ኢልዎም? ተሓሊኹም ኣለኹም። መኣስ? ብዳሕራይ ዘመን። ሕጂ ድሒንና ኣይወዳእናን። ወይ ድሒንና ኢና፣ ብየሱስ ክርስቶስ ኣሚንና ኢና፣ ህይወት ረኺብና ኢና፣ የሱስ ኣለና። ግን እቲ ምድሓንና ብዳሕራይ ዘመን ዝገሃድ እዩ ማለት እዩ። ስለዚ ንምድሓንኩም ከተጽንዕዎ ተጋደሉ እዩ ዝብለና፣ ምሽ ዶ? ተጋደሉ። ነቲ ብክርስቶስ የሱስ ረኺብናዮ ዘለና ምድሓን ከነጽንዖ ምግዳል ክንክእል ኣለና። ስለዚ ኣብቲ ምዕራፍ 2 ቀዳማይ ጴጥሮስ እንታይ እዩ ዝብሎም መሲልኩም? መጀመርያ ንኩሉ ክፍኣትን ጉርሕን ግብዝናን ቅንእን እንታይ ግበሩ እዩ ዝብሎም? ኣርሕቁ እዩ ዝብሎም። ኣርሕቁ። የሕዋተይ፣ ቤተ ክርስቲያን መቸም እዚኦም ክርስቲያን ኣሕዋት፣ ኣማኒ ኣብ ሞት ኣይርከብን ማለት ቀታሊ ነፍሲ ኣይኮነን። ዘማዊ እውን ኣይኮነን ማለት ሲ፣ እቲ ብዙሕ ክርስቲያን ብዝሙት ማለት 90 ገለመለን ፐርሰንት ብዝሙትን ዋላ ገለመለስ ኣይሕመን እዩ። ብድራግ፣ ብመስተ፣ ከምዚ ብዝተፈላለየ ዓይነት ናይ ሓጢኣት ልምምዳት እሱር ኣይኮነን። ኣብ ዝተፈላለየ ዓይነት ክፉእ ነገር ኣይትረኽቦን ኢኻ ማለት እዩ። ግን ዝለግቦ ነገር ድማ ወይ ድማ ከርሕቆ ዘለዎ ነገር ናይ ክርስቲያን፣ ናይ ሓደ ኣማኒ ቻለንጅ ከም ዘሎ ግን መጽሓፍ ቅዱስና ይነግረና ማለት እዩ። እዚ ድማ እንታይ ይብለና? እምበኣርሲ ንኩሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቁ ኢሉ። እግዚኣብሔር ሕያዋይ ምዃኑ ጥዒምኩም ተኾይንኩም ከዓ ብኡ ንምዕባይ። ሕጂ ግብዝና፣ ቅንኢ፣ ትዕቢት፣ ትምክሕቲ፣ ወረ፣ ሕሜት፣ እዚ ካብ ካልእ ነገር ከምዝታት ዝመስል ኣንነት ወይ ድማ ከምዚ ነፍሰ ፍትወት፣ ከምዚ ጃህራ፣ ትዕቢት፣ ዝተፈላለየ ዓይነት ከምዚ ምስ ካልእ ተሰጋጋሪ ዘይኮነ ሓጢኣት ንሱ እዩ ዘሸግረና ማለት እዩ። ስለዚ ካብዚ ህያው ክገብረኩም ዝኽእል ናብቲ ህያውን ሕሩይን እምኒ ኢየሱስ ክርስቶስ እንዳቀረብኩምሲ ይብለና። እግዚኣብሔር ይመስገን። ከም ህያዋን ኣእማን መታን ክትኮኑ ከም ብምድሓን ክትዓብዩ ድሒንኩም ኢኹም። እቲ ምድሓንኩም ከዓ ነቲ ዳሕራይ ዘመን ዝገሃድ እዩ። ግን ከዓ ብምድሓን ክትዓብዩስ ከምዞም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባስ ኩሉ ግዜ እንታይ ግበርዎ ኢሉ? ባህግዎ። ንሱ ከጽርየኩም፣ ንሱ ክቅድሰኩም ኢሉ። ክብሪ ንኣምላኽ ይኹን። ቃል እግዚኣብሔር ንሱ እንታይ ይገብረና? ይቅድሰና፣ የጽርየና ማለት እዩ። ዕለት ዕለት ርእስና ክንርኢ ይገብረና። ኣብ ቅድሚኡ ገዛእ ርእስና ክንርኢ ይገብረና። እግዚኣብሔር ይመስገን። ትሕት ክንብል ይገብረና። ስለዚ ኩሉ ግዜ ናበይ ኢና ክንቀርብ ዘለና? ናብ ክርስቶስ ኢየሱስ እንዳቀረብኩም፣ ኣብታ ቁጽሪ 4 ዘላ ሕጂ እንታይ ትብል? ቁጽሪ 4 እንድሕር ርኢና፣ ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም። ኩሉ ግዜ ኢና ናብ የሱስ ንቐርብ። ሎሚ ንቐርብ፣ ጽባሕ ንቐርብ፣ ድሕሪ ጽባሕ ንቐርብ፣ ኩሉ ግዜ ንቐርብ። እግዚኣብሔር ይመስገን። ብምንታይ ኢና ንቐርብ? ብቃል ኣምላኽ ብምንባብ፣ ብጸሎት ኢና ንቐርብ። ሕብረት ኣሕዋት ብምግባር፣ ኣብቲ ቤተ ክርስቲያን ዝሰርዓቶ ፕሮግራማት ብምክፋል ኢና ንቐርብ። ኩሉ ግዜ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣብዚ ሕጂ ዘለናዮ ግዜ ነቢያት መሊኦም እዮም። ራእይ፣ ትንቢት መዓት እዩ። ግን ጎይታ የሱስ ክርስቶስ ከኣ ካብቲ ዝበሎ ሓደ ነገር፣ ካብ ነቢያት ሓሶት ተጠንቀቑ ኢሉ። ብዙሓት ብሽመይ ኣነ ክርስቶስ እየ እንዳበሉ ዝመፁ ኣለዉ ኢሉ። ምሽ ዶ? ስለዚ ኤኒወይ፣ ብነቢያት ክንኣምን ግቡእ እዩ። እግዚኣብሔር ይመስገን። ካብቲ ትንቢት መጽሓፍ ቅዱስ ዝሃበና ሓደ እቲ ሃረር ክንብሎ ማሕበር ክህልዋ ዝግብኦ ናይ ቤተ ክርስቲያን ውህበት እዩ። እግዚኣብሔር ይመስገን። ክትንበዩ ሃረር በሉ። ግን ከኣ እግዚኣብሔር ይመስገን ካባና እዩ ክወጽእ ዘለዎ። የሱስ ክርስቶስ ጎይታ እዩ። ሕጂ ቤተ ክርስቲያን ዝሰርዐቶ ኩሉ ፕሮግራም፣ ንሕና ኣብዚ ነናሓድሓድና ኣብዚ ዘለና ሰባት ነታ ቤተ ክርስቲያን እስከ ነጸብቓ ኢልና እንታይ ክንገብር ክንክእል ኣለና? ክንጽዕት ክንክእል ኣለና። የሱስ ክርስቶስ ጎይታ እዩ። ኣብ እንዳ ዮናታን ጥዑም ምግቢ እንድሕር ዳ ኣሎ ኮይኑስ፣ በቃ ገኒ ሎማዓንቲ እንዳ ዮኒ እየ ዝምሳሕ እንድሕር ዳ ኢለያሲ፣ ኣይከውንን እዩ፣ ምሽ ዶ? ኣይከውንን እዩ። ጽባሕ ከኣኒ እንዳ ፓስተር፣ ድሕሪኡ እንዳ ስቴር፣ ድሕሪኡ ገለ። ኣብ ገዛኻ ሓዊ ኣጓጉድ፣ ምሽ? ዘይጠፍእ ሓዊ ኣብዚ ዘለናዮ። ትጽውት ውዒልናስ እንታይ ንገብር ነርና ቀደም? ገገዛኹም ሓዊ ኣጓጉዱ ኢልና ንኸይድ ነርና። ክብሪ ንኣምላኽ ይኹን። ሎሚ ኦንላይን ገለመለ ዝበሃል ነገር ዝሕዘና እንድሕር ደኣ ኣሎ፣ ኣብ ካልእ ንርኢ እንድሕር ደኣ ኣለና፣ ከምዚ ካብዚ ቤተ ክርስቲያን እዚ ወጻኢ እንድሕር ደኣ ንኸይድ ኣለና ኮይንና፣ ኣሕዋተይ፣ ከም ህያዋን ኣእማን ኮይንና ኢና ኣብዚ ክንንደቕ ዘለና። ንሕና ነናሓድሓድና፣ ነናሓድሓድና። ክብሪ ንኣምላኽ ይኹን። ምኽንያቱ ኣብዚ ሓዊ ክነድድ እዩ እግዚኣብሔር ዝደሊ። ኣብዚ ቅብኣት ክወጽእ እዩ ዝደሊ። ኣብዚ ፈውሲ ክኾን እዩ ዝደሊ። ኣብዚ ተኣምራት ክገብር እዩ ዝደሊ። ኣብዚ ሓይሉ ክገልጽ እዩ ዝደሊ። ኣብዚ ፈውሲ ከከናውን እዩ ዝደሊ። ክብሪ ንኣምላኽ ይኹን። ስለዚ ነናሓድሓድና ኣብዚ ንተሓሓዝ። ኣሜን። ክብሪ ንኣምላኽ ይኹን። ናብ ርሑቕ ርሑቕ ዘሎ ነገርሲ፣ ኤኒወይ፣ ስለ ዘይትፈልጦ እዩ እምበር፣ እቲ ሰብ ሰብ ምዃኑ ኣይተርፎን እዩ። ክብሪ ንኣምላኽ ይኹን። የሱስ እዩ ጽባቐና። ኣሜን። የሱስ እዩ መልክዕና። ስለዚ ኣነ እስከ በሎ ነቲ ብጎድንኻ ዘሎ፣ እቕበለካ እየ። ብክርስቶስ የሱስ ንስኻ ብሉጽ ሓዊ ኢኻ። እግዚኣብሔር ዘቐመጠልካ ክቡር ነገር ኣሎ። ኣነን ንስኻን ተተሓሒዝና ከም ህያዋን ኣእማን ኮይና ነዛ ማሕበር ናብ ዝለዓለ ነገር ከነብጽሓ ኢና። መንፈስ ቅዱስ ከኣ ክድግፈና እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። ስለዚ ኣሕዋተይ፣ በቃ ኣብ ዝኾነ ናይ ቤተ ክርስቲያን ፕሮግራም ተሳተፉ፣ ኣገልግሉ። ከምዚ ኣሕዋትና ዝገብሩ ንጉሆ እየን ዝመጻ፣ ኣይደኽማ፣ ኣይስልችዋ። ኣነ ንበዓል ጆሲ እግዚኣብሔር ይባርካ እየ ዝብሎ። ኣስቴራ ብጣዕሚ፣ ካልኦት እውን ኣብ ዘለኽን በዓል እዩ ገለ ኣብ ዘለኹም ኩላትኩም ኣገልገልቲ፣ ክብሪ ንኣምላኽ ይኹን። ስለዚ ኣገልግሎት ዋጋ ይኽፈሎ እዩ፣ እግዚኣብሔር ይመስገን። ስለዚ ኣብቲ ኣምላኽሲ ቅቡል ዝኾነ መንፈሳዊ መስዋእቲ ከተቕርቡስ ከም ህያዋን ኣእማን ኮይንኩምሲ ተሃነጹ እዩ ዝብል። ኣይንነዓዓቕ። ከምዚ ዝበልናዮ ዓንተቦ፣ እዚ ክፍኣት ኢልዎ ዘሎሲ ብዙሕ ነገር እዩ ዝጥቕልል ኣብኡ። ክፍኣት ኢልዎ ዘሎሲ ብዙሕ ነገር እዩ። ምንዕዓቕ ኣሎ፣ ዘይምቅብባል ኣሎ፣ ምንጽጻግ፣ ሪጀክት ምግባር ኣሎ። ኣብኡ ብዙሕ ጉርሒ ኢልዎ ኣሎ። ገርህታት ንኹን የሕዋተይ። ብግርህነት ንእግዚኣብሔር ነገልግሎ። ኣምላኽሲ ካባና ዝደልዮስ ግርህነት እዩ። እግዚኣብሔር ይመስገን። ገርሂ ልቢ ክህልወና እግዚኣብሔር ይደሊ። ልብና እግዚኣብሔር ይፈውሶ፣ ሓሳብና እግዚኣብሔር ይፈውሶ። ስለዚ እግዚኣብሔር ይመስገን፣ ጎይታ እዚ ይደሊ። እግዚኣብሔር ይመስገን። እዚ እንድሕር ደኣ ጌርና ፈውሲ ክመጽእ እዩ። ኣብ ዝኾነ ባይብል ስታዲ እተው፣ እግዚኣብሔር ይመስገን። ኣብ ባይብል ስታዲ እተው፣ ኣብ ጸሎት እተው፣ ኣገልግሉ። እዚ ቤተ ክርስቲያን እዚ ክነድድ እዩ። ኣሜን። ጸሎት ቤተ ክርስቲያን ጸዊዓ ዓርቢ፣ በቀዳም ሰንበት ገለ፣ ብፍላይ ሰንበት ሰንበት ሲ፣ ሰንበት ሰንበት ተጾምና እንታይ ንኸውን? ሰንበት ሰንበት እንተ ጾምናስ እንታይ ንኸውን? ጾምሲ መድሃኒት ኢሎም ሎሚ ይጥቀምሉ ኣለዉ እኮ። እቲ ናይ ቀዳማይ ሚኒስተር ናይ ዓዲ እንግሊዝ ጾይሙ ሲ 3 መዓልቲ ድዩ ገለ ኢሎም ጥዕና ክረክብ ማለት እዩ። ጾም ሲ ጥዕና ይህብ ኢሎም ሳይንሳውያን ሎሚ። ኣንጊህና ንምጻእ። ሰንበት ሲ ቸርች ቤተ ክርስቲያን ጸሎት ኣዊጃስ ቤተ ክርስቲያን ጥርሑ ክኸውን ከሎ ንስኻ እንተ ዘይጸሊኻ፣ ንስኺ እንተ ዘይጸሊኺ ዝመጽእ ነገር የለን። ንሕና ገጽ እግዚኣብሔር እንተ ዘይደሊና ዝመጽእ ነገር የለን። እንድሕር ደኣ ዘይለሚና ኣይንቕበልን ኢና። እንተ ዘይኳሓኩሒና ኣይክፈትን እዩ። እግዚኣብሔር ኩሉ ዝኽእል ከሎሲ ኳሕኩሑ ኢሉ ድለዩ ኢሉ ክትረኽቦ ኢኹም ኢልና። እግዚኣብሔር ይመስገን። ስለዚ እቲ ህያው እምኒ የሱስ ክርስቶስ ምሳና ኣሎ። ነገራትና ኩሉ እንታይ ክገብሮ እዩ? ህያው ክገብሮ እዩ። እግዚኣብሔር ይመስገን። ክርስቶስ የሱስ ጎይታ እዩ። መልክዕ ናይ ሰብ ገጹ እዩ ከም ዝበልናዮ፣ መልክዕ ናይ ቤተ ክርስቲያን ድማ የሱስ ክርስቶስ እዩ። የሱስ ክርስቶስ እንተሊ ህይወት ኣሎ፣ በረኸት ኣሎ፣ ሰላም ኣሎ፣ ሓጎስ ኣሎ፣ ዕረፍቲ ኣሎ፣ ምጽንናዕ ኣሎ። ክብሪ ንኣምላኽ ይኹን። ኩሉ ስለ ዝመለ ኣይኮነን። ብዝተፈላለየ ዓይነት ክትሓልፍ ትኽእል ኢኻ። ግራጭ ክህልወካ ይኽእል እዩ። ሳልሳይ ሰማይ በጺሕኻሲ፣ ከምዚ መን ሽሙ፣ ከም ጳውሎስ እንታይ መልኣኽ ሰይጣን ሒዝካ ክትመጽእ ትኽእል ኢኻ። ንእሽተይ መልኣኽ ዝወግኣካ ገለ ሒዝካ ክትመጽእ ትኽእል ኢኻ። ሜይቢ ኣብዚ ዘለና እኮ እቲ ዘለና ነገር ክስበር እዩ እምበር፣ ዘሳቀየና ካልእ ነገር የለን። ምኽንያቱ ብምንታይ እሞ ክንዕበ ኢና? እንታይ ኣለና? ብምንታይ ክንዕበ? በዓል ጳውሎስ ዘዕብዮም ብዙሕ ነገር ነይሩ። ምናልባት እዚ ሰብ ምዃኖም ከዘክሮም ዝኽእል። ምኽንያቱ ሙሉእ ብሙሉእ ንክርስቶስ የሱስ ዝመሰለ ሰብኣይ ስለ ዝኾነ። ሳልሳይ ሰማይ ከይዱ ካልእ ነገር ዝርድኦ ነገር የለን። ዋላ ነቶም ሓንሳብ ሓንሳብ ነቶም ሃዋርያት ክብሎም፣ ነቶም ክጽሕፈሎም ክብል ከሎስ ብበትሪ ዶ ብፍቕሪ ክመጻኩም ይብል። ሓንሳብ ሓንሳብ እውን ብበትሪ ክኣትወካ ይኽእል እዩ። ምሻሎ ሲ ከምዚ ዘሳቅዮ ገለ እንተዘይተዋሂብዎ ጳውሎስ ቁሩብ እቲ በጺሕዎ ዝነበረ ለበል፣ ኣብ ሓደገኛ ለበል እዩ ነይሩ ማለት እዩ። ክብሪ ንኣምላኽ ይኹን። እቲ ናትና ለበል ግን ዘሳቅየና ዘሎ ወይ ብዘይጥንቃቐ ዝመጸ እዩ፣ ወይ ከዓ ብድኻም ዝመጸ እዩ፣ ወይ ብምግቢ ብምብዛሕ ዝመጸ እዩ። የሱስ ክርስቶስ ጎይታ እዩ። ንሱ ግን እግዚኣብሔር ከናግፈና እዩ። ብጾም ጸሎት ዝናገፍ ኣሎ። ጋኒን ብጾም ጸሎት እዩ ዝናገፍ። ገለገለ ከዓ እቲ ምግቢ ብምቕናስ እውን ከምዚ ምሽ ኣሎ። ስፖርት ብምስራሕ፣ ብምጉያይ፣ እቲ መንፈሳዊ ምልምማስ ንኩሉ እዩ ዝጠቅም ኢሉ ምሽ። ክብሪ ንኣምላኽ ይኹን። ስለዚ ግን መርገም ክስበር እዩ። ኣሜን። ሕማም ክስበር እዩ። ኣጋንንቲ ክወጽእ እዩ። ምስ ሕማምና ጎቢጥና ኣይንመላለስን ኢና። ምስ ሕቶታትና ኣይንመላለስን ኢና። ሕቶ ዝምልስ የሱስ ክርስቶስ ኣብዚ ስለ ዘሎ፣ ፈውሲ ዝገብር የሱስ ክርስቶስ ኣብዚ ስለ ዘሎ፣ እቲ ህያው እምኒ እግዚኣብሔር ይመስገን። ናይ ቤተ ክርስቲያን ርእሲ ዝኾነ ክርስቶስ ኣብዚ ምሳና ኣሎ። እግዚኣብሔር ይመስገን። ቤተ ክርስቲያን ግን በቃ ነዚ ክርስቶስ እዚ ኩሉ ግዜ ክትጽውዖ ክትክእል ኣለዋ። መንፈስ ቅዱስ ቦትኡ ክሕዝ ክኽእል ኣለዎ። ኣሕዋተይ፣ እቶም ሃዋርያት እንታይ እዮም ኢሎሞ ንጎይታ የሱስ ክርስቶስ? በዚ ዘመን እዚ ዲኻ መንግስቲ ከተቕንዕ ኢልዎ። ማለት ሲ የሱስ መይቱ ተንሲኡ ሲ፣ እንደገና ድማ 40 መዓልቲ ምሳታቶም ተመላሊሱ። ዳህስሱኒ ኣነሲ በቃ፣ ከምቲ ንስኻትኩም ትሓስብዎ ሲ ከም መንፈስ ኣይኮንኩን ኢሎም። ዓጽምን ስጋን ንመንፈስ የብሎም ረኣዩን ኢሎም፣ ቸክ ግበሩን ኢሎም። ምስኦም ከዓ በሊዑ ይብለና። 40 ግዜ፣ 40 መዓልቲ ምሳታቶም ተመላሊሱስ ገና ሽዑ ዋላ ኣይተረድኦም። በቃ ኢልዎም ሽዑ ሓደ ሓደ ነገር ጥራሕ እዩ ዘድሊ ኢልዎም ንዖም። ኣነ እንተኸይደ ጥራሕ እዩ ዝሕሸኩም ኢሎም። እቲ ኣነ እንተኸይደ ካልእ መንፈስ ምሳኻትኩም ዝነብር ክሰደልኩም ኢሉ። ንሱ ዘበርትዓኩም መንፈስ ዝመርሓኩም፣ ናብ ኩሉ ሓቂ ድማ ዝመርሓኩም ኢሉ። ዝመሃርኩኹም ዘዘክረኩም መንፈስ ንሱ ክልእኸልኩም ኢሉ። እግዚኣብሔር ይመስገን። እዚ መንፈስ እዚ ምስ መጸ ሓይሊ ክትቅበሉ ኢኹም ኢልዎ። ኣብ ይሁዳ፣ ኣብ ሰማርያ፣ ክሳብ ጫፍ ምድሪ ድማ እንታይ ክትኮኑ ኢኹም ኢልዎም? መሰኻኽረይ ክትኮኑ ኢኹም። የሱስ ክርስቶስ ጎይታ እዩ። ሕጂ፣ በዓል ጴጥሮስ እንድሕር ዳሪናዮም ኣብቲ ሙታት ኣተንሲኦም፣ ኣጋንንቲ ውፅኦም እንዳተሓጎሱ ክመፁ እሞኒ፣ ጎይታ ከዓ ሽምኩም ኣብ መዝገብ ህይወት ስለ ዝተፃሕፈ፣ ኣብ ሰማይ ስለ ዝተፃሕፈ እምበር በዚ ትተሓጎሱ እንዳበሎም ብዙሕ ክመላለስ ምስ ጸንሑስ፣ ደሓር ከዓ የሱስ ክርስቶስ ገዲፍዎም ምስ ከደስ፣ ኣብቲ መንገዲ ኤማሁስ እንታይ ክገብሩ ከለዉ ከዓ ንርኢ። በቃ ተስፋ ጌርናዮ ዝነበርና ገለ መለ፣ በቃ ክርስቶስ ኣኺልዎ ሰቒሎሞ ማለት እዩ፣ መይቱ ማለት እዩ። ክትንስኤ እንዲ ኢልዎም። ግን ሰብ ኮሚ፣ ሰብሲ ኮሚ፣ የሱስ ክርስቶስ ጎይታ እዩ። ትርስዕ እንተኮይንካ፣ እዚ ናይ ሰብ ባህሪ እዩ። ኣሜን ዶ? ኣይትሸገር። ሎሚ ዘዘክረካ መንፈስ ግን እግዚኣብሔር ክህበካ፣ ነዚ መንፈስ እዚ ጸዋዕዮ። ኣሜን። ነዚ መንፈስ እዚ ኩሉ ግዜ ክንጽውዖ፣ ነዚ መንፈስ እዚ ኩሉ ግዜ ክንደልዮ፣ ኩሉ መዓልቲ ክንሕጎስን ባህ ክብለናንሲ ኣንጊህኻ እንታይ ግበረና? ጸጋኻ ጽግበና። ጸጋ ኣምላኽ ኩሉ ግዜ እንድሕር ደኣ እንዳመላእና ከይድና፣ እቲ መንፈስ ኣምላኽ ድማ ናብ ህይወትና ይመጽእ። ንሱ ንህይወትና ልምላሜ ይገብረሉ፣ ንህይወትና ትንሳኤ ይገብረሉ፣ ንህይወትና ምፍታሕ ይገብረሉ፣ ንህይወትና ጽባቐ ይገብረሉ። እግዚኣብሔር ይመስገን። ከምቲ ክርስቶስ ህያው ዝኾነ፣ እቲ መንፈስ ከኣኒ ኩሉ ግዜ ህያዋን ይገብረና። እግዚኣብሔር ይመስገን። ንሱ ኣብ መንጎና ተኣምራት ይገብር። ንሱ ዝደረቐት ነገርና ይፍውስ። ክብሪ ንኣምላኽ ይኹን። ዝሞተ ነገርና ድማ ህያው ይገብር። ዝተዓጽወ ነገርና ይኸፍት። እቲ መንፈስ እቲ ዘለዎ ኣብኡ ሓርነት ኣሎ። ክብሪ ንኣምላኽ ይኹን። ንሙሴ እንዳንበብዎ ኩሉ ግዜ እቲ መጋረጃ ኣብ ቅድሚኦም ይዝርግሑ ነይሩ፣ ምሽ ዶ? ናብ የሱስ ምስ ተመልሱ ግን እቲ መጋረጃ ካብ ልቦም እንታይ ኮይኑ? ተቐንጢጡ። ካብ ላዕሊ ክሳብ ታሕቲ እንታይ ገይሩ? ተቐንጢጡ። እግዚኣብሔር ይመስገን። ስለዚ ጎይታስ እንታይ ኢልዎም? መንፈስ እዩ፣ ምሽ? ኣብቲ መንፈስ ጎይታ ዘለዎ ኸ? ኣብኡ ሓርነት ኣለዎ። ንሕና ከኣ ነቲ ክብሪ ጎይታ ከም ብቕሉዕ እንዳረኣናዮ፣ ምሽ? ካብ ሓደ ክብርስ ናብ ካልእ ክብርስ እንታይ ንገብር? ንሓልፍ ኢሉ፣ ምሽ ዶ? ካብ ክብሪ ናብ ክብሪ ብመንፈስ ጎይታ፣ ከምቲ ብክርስቶስ የሱስ ዝኸውን፣ ካብ ሓደ ክብሪ ናብ ሓደ ክብሪ፣ ኣብ ሓደ ክብሪ ጥራሕ ደው ንብል ሰባት ክንከውን የብልናን ኣሕዋተይ። ክብሪ ንኣምላኽ ይኹን። ስለዚ እዚ ኣምላኽ እዚ ኩሉ ግዜ ህያው ከም ዝኾነ፣ እቲኦም ዝኣምንዎ ድማ ህያዋን እዮም። እግዚኣብሔር ይመስገን። ስለዚ ንኣምላኽ ኩሉ ግዜ እንታይ ክንገብሮ ይግባኣና እዩ? ብቓሉ ክንደልዮ ይግባኣና እዩ። ከነርሕቆ ዘለና ነገር እንታይ ኣሎ? ኣብቲ ብዙሕ ዘረባ ዘሎ ኣብኡ እንታይ ኣሎ? ኣበሳ ኣሎ። ሎሚ ስቕ ኢልና ምሽ ኣብ ኣፍና ዝመጻልና ነገርሲ ኣይንለፍልፍ። ክብሪ ንኣምላኽ ይኹን። ምኽንያቱ ሲ ክብለኩም ከለኹ ዓም ሪስፔክት እዩ ኣሕዋተይ። ምኽንያቱ ሲ ኣይንለፍልፍ ክብል ከለኹ ቴሌፎን ነጻ እንዲ ሎሚ በቃ ለፍ ክትብል ትውዕል፣ ብዙሕ ትዛረብ ማለት እንታይ ትዛረብ ኣለኻ? ዝጠቅም ዝሃንጽ ማለት ሲ ህይወትን ሞትን ኣብ ስልጣን መልሓስ እዩ ዝብል ቃል ኣምላኽ። ነቲ ንዛረቦ ኩሉስ ጸብጻብ ክንህበሉ ኢና እዩ ዝብል ቃል ኣምላኽ። የሕዋተይ ክብሪ ንኣምላኽ ይኹን። ኣባና ኣብቲ ልሳንና ህይወት ኣሎ፣ ኣብቲ ልሳንና በረኸት ኣሎ፣ ኣብቲ ልሳንና ሓጎስ፣ በቃ ኩሉ ጽቡቕ ነገር ኣሎ። እግዚኣብሔር ይመስገን። ስለዚ ሕሜት ካብኡ እዩ ዝመጽእ፣ እቲ ክፍኣት ካብኡ እዩ ዝመጽእ። ክስቶ ደኣ ገለ ናይ ክርስትያን ሓጢኣት እንታይ ኢለኩም? ከምዚ ወረ እዩ ማለት እዩ። ወረ ንሱ እዩ ክፋእ፣ ንሱ እዩ ሽግርና ማለት እዩ። ሽዑ ክፍኣት ይመጽእ። ኣስቴር ደኣ ከምዚ እንድያ ገለ ገለ ደሓር ገለ መለ ገለ መለ፣ ሽዑ ኣስቴር ኣብ ርእሰይ ገለ ትኸውን ማለት እዩ። ዋእ ገለ ይብል ማለት እዩ። ንኸይቅበላስ ይገብረኒ። ስለዚ ተፈታዊ ዘበለ፣ ሰናይ ዘበለ፣ ጽቡቕ ዘበለ ኢሉ ምሽ ገለ ንእዶ፣ ገለ ኸዓ ምጽንናዕ ናይ ክርስቶስ እንተሎስ ብኡ እንታይ ግበሩ ኢሉ ሕሰቡ፣ ብኡ ተዛረቡ ኢሉ። እግዚኣብሔር ይመስገን። ኢቭን እቲ ንዛረቦ ሰናይ፣ እግዚኣብሔር ይመስገን። ንሰማዕቱ ኸዓ እንታይ ዝኸውን? በረኸት ዝኸውን። ክብሪ ንኣምላኽ ይኹን። እምበር ዘይጠቅም ቃል ካብ ኣፍና ኣይውፃእ። ምኽንያቱ ንሕና ንምንታይ ኢና ተፀዊዕና መሲልኩም? ንምርቓ ኢና ተፀዊዕና። ኣሜን። ኩሉ ግዜ ክንምርቕ፣ ኩሉ ግዜ ክንባርኽ። ሓደ ግዜ ሲ ኣብቲ ኣገልግሎት ከለኹ ሲ እንታይ ኢሎምኒ ሲ፣ እዚኦም ክርስትያን ግን እንታይ ኢኹም ጎይታ ምስ ተቐበልኩም ሲ ትድንዝዙ ኢሎም። ሕጂ ኤንወይ ፍልይ ዝበለ መንፈስ እዩ ነይሩና። እቲ ኣብኡ ዝነበርና ከዓኒ ከምዚ ናይ በዓል ዳንኤል መንፈስ እዩ ነይሩና ኣባና። ክብሪ ንኣምላኽ ይኹን። መንቅብ ከይርከበና ኢና ንጽዕር ነይርና። ከምኡ ኢና ኸዓ ነይርና። ክብሪ ንኣምላኽ ይኹን። እና ኣይ ነው ንስኻ እኮ ደሓን ኢኻ ገለ ግን ገለ ኢሎምና። ሕጂ ክርስትያን ድንዙዝ ዝመስል ሲ ዝጻረፍ ዝነበረ ክምርቕ ምስ ጀመረ፣ ተባእሳይ ዝነበረ ሕያዋይ ምስ ኮነ፣ ከምዚ ባህሪኡ ስለ ዝቕየር እምበር ድንዙዝ ኣይኮነን ዝኸውን ክርስትያን። ክብሪ ንኣምላኽ ይኹን። ክርስትያን በሊሕ እዩ፣ ምኽንያቱ ንሕና ኣብ ኣእምሮ ክርስቶስ ኣለና እዩ ዝብል። ኣሜን ዶ? እቲ ኣብ ክርስቶስ ዝነበረ ሓሳባት ከዓ እንታይ ኣሎ? ኣባና ኣሎ። እግዚኣብሔር ይመስገን። ኩሉ ግዜ ክርስቶስ እንታይ መሲልኩም? ትሑት እዩ። እግዚኣብሔር ይመስገን። ትሕት ኢሉ ከዓ ነቶም ኣብ ትሑት ነገር ዘለዉ ከዓ እንታይ ይገብረሎም? ይድንግጸሎም፣ የልዕሎም፣ ይርሕርሓሎም። እግዚኣብሔር ይመስገን። ስለዚ እቲ ትሕትና ክንዕጠቕ ክንክእል ኣለና ኩሉ ግዜ። ብፍላይ ናይ እቲኦም ኣገልገልቲ ናይ ብሉይ ኪዳን እንድሕር ዳሪናዮም በዓል ዳዊት ትሕትና ነይርዎም። ኣብ ቅድሚ ሳውል ትሕት ኢሉ ስቕ ኢሉ የገልግል ማለት እዩ። ኣጋንንቲ እኮ እዩ ዘሎ። በገና እዩ ዝድርድረሉ ነቲ ኣጋንንቲ ቆፅእ። ፓስተር ኣጋንንቲ እንትዝህልዎ ነይሩ ብዚ ማለት እዩ። መን ኣሎ በገና ዝድርድረሉ? እስኪ ንዓ እስኪ። ይኣምነካየ ኩሉ ግዜ። ሽዑ ይወፅእ እቲ ኣጋንንቲ እሞ ድሓር ከዓ ምስ ፓስተር ከዓ ንሱ ከዓ ኣብዚ መፅእ የገልግለካ ገለ። ምንም ነገር ከየለ ኮይና ንሕና እንታይ ነቲ ምሻሎስ ክንግዛእ ዘይንኽእል፣ ትሕት ክንብል ዘይንኽእል ኣሕዋተይ። ቀስ ገይሮም እንዳጎየይዎም ከለዉ ሲ፣ ናይ እግዚኣብሔር ሰብ እዩ፣ ባርያ እግዚኣብሔር እዩ ይብሉ ማለት እዩ። እቲ ዝርእዩሉ ዓይንስ በቲ እግዚኣብሔር ዝርእዮ ዓይኒ እዮም ዝርእዩ። እዛ ዓይኒ እዚ ይገጠመልና። ኣሜን። ክብሪ ንኣምላኽ ይኹን። ምኽንያቱ እቲ ምእንቲ ሰናይ ፍቓዱ ኢሉ እግዚኣብሔር ኣባኻትኩም ጽቡቕ ሰናይ ዝገብር ንሱ እዩ ዝብል እሞኒ፣ ሎሚ እዚ ነገር እዚ ይመልኣልና። ትሕትና ነተዓጠቕ። ኣምላኽ እዚ ትሕት ኢልና ከነኽብሮ ክንግዝኦ እግዚኣብሔር ይመስገን። በዓል ሳሙኤል ኣብ ዘመን ኤሊ እዮም ኣገልጊሎም። ራእይ ኣብ ዘይነበረሉ፣ ትንቢት ኣብ ዘይነበረሉ፣ ቃል ኣምላኽ ኣብ ዝወሓደሉ ዘመን እዮም ኣገልጊሎም። ምንም ነገር የለን። ግን ንበዓል ኤሊ ኣይነዓቖምን። እግዚኣብሔር ብኦም ካ ሰሪሑ፣ በቶም ሕፃናት በዓል ሳሙኤል ታሪኽ ለዊጡ እግዚኣብሔር ይመስገን። ቃሎም ካብ ዳን ክሳብ ብኤር ሽዕባዕ ሲ እንታይ ኣይገበረን ይብለና? ኣብ ምድሪ ኣይወደቐን። ምኽንያቱ ኣምላኽ ሲ ንትሑታት እንታይ ይገብሮም እዩ? ጸጋ ይህቦም እዩ። እግዚኣብሔር ይመስገን። ንዕቡያት ግን እንታይ ይገብሮም እዩ? ይመዓቶም። ክብሪ ንኣምላኽ ይኹን። ስለዚ፣ ንኣምላኽ ኩሉ ግዜ እንታይ ክንገብሮ ይግባኣና? ከነገልግሎ ይግባኣና። እቲ ህያው እምኒ ህያው ዝገብር እምበር ህያው ሰብሲ ኣብ መንጎና የለን። ናትና ጽቡቕ ነገርስ የብልናን። ናትና ጽድቅስ ጽዩቕ ጨርቂ። ካብ እምነት እምበር ካብ ግብሪ፣ ካብ ግብሪ እምበር ካብ እምነት ስለ ዘይደለይዎ ከኣ ንሲ እንታይ ኣይገበሩን ይብል? በቃ ኣይኣመንዎን ይብል። የሱስ ክርስቶስ ጎይታ እዩ። ንሕና ብግብርናስ ምንም ነገር፣ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። የሱስ ክርስቶስ ጎይታ እዩ። ስለዚ፣ ንሕና እንታይ ክንገብር ክንክእል ኣለና? ኣብቲ ህያው እምኒ፣ ኣብ ክርስቶስ የሱስ፣ ኣብኡ ኩሉ ግዜ ክንነደቕን ክንህነጽን ይግባኣና። እግዚኣብሔር ይመስገን። እዛ መሰረት እዚኣ፣ እዛ ገዛ እዚኣ ሲ ብብሊኬት እንተኾይና ተሃኒጻ፣ ሓንቲ ብሊኬት እንተፈሪሳ እንታይ ትኸውን? ትፈርስ ምሽ? ንእሽተይ ክራክ ተጌራስ ክራክ እያ ትኸውን ማለት እዩ። ስለዚ እቲ ናትና ምትሓሓዝን ምትእስሳርን ከዓ ከም ህያዋን ኣእማን ነታ ማሕበር ኣምላኽ እንታይ ክገብር ክኽእል ኣለዎ? በቃ፣ ክጸንዕ ክኽእል ኣለዎ እቲ ምትሕሓዝና ማለት እዩ። ኣነ ህያው እምኒ፣ እቲ ሓደ ህያው እምኒ፣ እቲ ሓደ ህያው እምኒ፣ እቲ ሓደ ህያው እምኒ፣ ንሕና ከዓ ንቅዱስ ክህነት ዝኸውን መንፈሳዊ ቤት እንታይ ንገብር? እንዳተሃነጽና እንታይ ንገብር? ንዓቢ። እግዚኣብሔር ይመስገን። ክብሪ ንኣምላኽ ይኹን። እቲ ሓደ ኢድ፣ እቲ ሓደ ዓይኒ፣ እቲ ሓደ እግሪ፣ ካብ ኣካላትናስ ሓንቲ ኣካል እንድሕር ደኣኒ፣ ሓሚማ ሰላም ኣይትበናን እያ። ሰላም ኣይትበናን እያ፣ ምሽ ዶ? ሓንቲ ኦርጋን እንድሕር ደኣኒ ኣቋሪጻስ በቃ ርእሲ ይሓምም። ርእሲ ይሓምም። ስለዚ ክርስቶስ ይሓምም ማለት እዩ። ንሕና ክንሓምም ከለና ርእስና እዩ ዝሓምም፣ ምሽ? ሓሚምካ ኣለኻ ኢሉ ዝነግረካ ርእሲ፣ ኣይጠዓኻን ዝብለካ ርእሲ እዩ፣ ምሽ? ክብሪ ንኣምላኽ ይኹን። ስለዚ ንሕና ድማ፣ ኣብ መንጎና ዘሎ ሓዊ ሓፍቲ፣ መታን ከይሓምም እንታይ ክንገብር ክንክእል ኣለና? ክንተሓሓዝ ክንክእል ኣለና። እግዚኣብሔር ይመስገን። ጎይታ የሱስ ክርስቶስ ነታ ሓንቲ በጊዕ ሓዲጉ፣ ነተን 99 ገዲፉ እዩ፣ ምሽ? ነታ ሓንቲ ዝደሊ፣ ሓንቲ ነብሲ ንጎይታ እንታይ ትገብሮ እያ? ተገድሶ እያ። ስለዚ እግዚኣብሔር ይመስገን፣ የሱስ ክርስቶስ ጎይታ እዩ። ስለዚ እንታይ ኢና ክንገብር ዘለና? ነዚ ኣምላኽ እዚ ኩሉ ግዜ፣ ንስጋና ህያውን ቅዱስን መስዋዕቲ እንዳገበርናዮ ኣብ ቅድሚ እግዚኣብሔር ትሕት ኢልና ክንመላለስ ይግባኣና። እግዚኣብሔር ይመስገን። እቲ ኣብ ክርስቶስ ዝነበረ ሓሳብ እዚ ከዓኒ፣ እቲ ናይ መንፈሳዊ፣ እቲ ናይ ኣእምሮ መንፈሳዊ ኣገልግሎትኩም ኢሉ ሓሳብ ተጢዑ ኩሉ ነገር እዩ ጥዑይ ዝኸውን። እግዚኣብሔር ይመስገን። ውድቀት ካብ ርእሲ እዩ ዝጅምር፣ ምሽ ዶ? ሰብሲ በቃ፣ ኣይክእልን እየ እንድሕር ዳ ኢሉ ኣይክእልን እዩ። እኽእል እየ እንድሕር ዳ ኢሉ ከዓኒ ይኽእል እዩ። ክብሪ ንኣምላኽ ይኹን። እንድሕር ደኣ ኣሚንናዮ ብጎይታ ብየሱስ ክርስቶስ ንኹሉ እንታይ ንገብር ኢና? ንኽእል ኢና። ክብሪ ንኣምላኽ ይኹን። ስለዚ፣ ኣይክእልን እየ ይብልን ኢልና ዘሚርናሲ ደሓር ካብቲ ኸይና ኣይክእልን እየ ንብል። እ? ኣሕዋተይ፣ ብጎይታ ብየሱስ ክርስቶስ ንኹሉ እየ ዝኽእሎ ኢሉ። እግዚኣብሔር ይመስገን። ንኹሉ ኣምላኽ ከልምደካ ዝደሊ፣ መቸም ኩሉ እንዲ ከልምደና ዝደሊ እግዚኣብሔር። ኩሉ ምህላው፣ ምስኣን፣ ምርካብ፣ ኩሉ ይኸልምደና ዝደሊ። ሎሚ ብጎደሎ ትሓልፍ ተለኻ፣ ጽባሕ ምልኣት ከላምደካ ዝደለየ እግዚኣብሔር። ሎሚ ብምልኣት ትሓልፍ እንድሕር ኣለኻ ከዓኒ፣ ጽባሕ እውን ካልእ ነገር ክህሉ ይኽእል እዩ። You have to be ready። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ኣምላኽ ግን never change። ኩሉ ግዜ የሱስ ክርስቶስ ዘለዎ፣ ብክርስቶስ ሲ ንኹሉ እንታይ ንገብሮ ኢና? ንኽእሎ ኢና። እግዚኣብሔር ይመስገን። ካብታ ኣብ ክርስቶስ የሱስ ዘላ ፍቕሪ ክፈልየኒ ዝኽእል ዋላ ሓደ የለን ኢሉ። ልዕል ዝበለ፣ ትሕት ዝበለ፣ ዘሎ፣ ዝነበረ፣ ዝመጽእ፣ ዝኾነ ይኹን ሓይሊ ካብቲ ኣብ ክርስቶስ ኢየሱስ ዘሎ ፍቕሪ ክፈልየኒ ዝኽእል ዋላ ሓደ የለን። ስለዚ በዚ ኸዓ ብክርስቶስ ካብ ሰዓርቲ እንታይ ንገብር ኢና? ካብ ሰዓርቲ እንታይ ንገብር? ኣጸቢቕና ንበልጽ። ክብሪ ንኣምላኽ ይኹን። ሰዓርቲ ሓንሳብ ይሰዓሩ እዮም፣ ሓንሳብ ከዓ ይስዕሩ እዮም። ንሕና ግን ብጎይታ የሱስ ክርስቶስ ኩሉ ግዜ፣ ኩሉ ግዜ ብክርስቶስ ናብ ዓወት ዝመርሓና። ክብሪ ንኣምላኽ ይኹን። ሎሚ ክንጽሊ ኢና። እግዚኣብሔር ይመስገን። እስከ ኣብ ዘለናዮ ኮፍ ኢልና ክንጽሊ ኢና። ኣብ ዘለናዮ ኮፍ ኢልና ክንጽሊ ኢና። የሱስ ክርስቶስ ጎይታ እዩ። ሎሚ ብዝተፈላለየ ዓይነት ጉድለት ትሓልፍ ነብሲ ብሽም የሱስ ክርስቶስ ፈውሲ ክኾነላ ክንጽሊ ኢና። ምንጋፍ ክኾነላ ክንጽሊ ኢና። ሎሚ ኣሕዋተይ ሓደ ነገር ወሲንኩም ውፁ። ክብሪ ንኣምላኽ ይኹን። ንኹሉ ግብዝናን ክፍእን ሕሜትን ኣርሕቁ፣ ናብቲ ብየሱስ ክርስቶስ ቅቡል ዝኾነ መስዋእቲ መታን ከተቕርቡ ድማ ይብለ ናይ እግዚኣብሔር ቃል። ናብቲ ህያው እምኒ እንዳቐረብኩም ይብለና። ከም ህያዋን ኣእማን ኮይንኩም ተነደቑ። ክብሪ ንኣምላኽና ይኹን። ሎሚ ብሽም የሱስ ኣነ ይጽሊ ኣለኹ። ኣብዚ ማሕበር እዚ እግዚኣብሔር ኣቦ ፈውሲ ይኹን እብል ኣለኹ። ተኣምራት ይኹን እብል ኣለኹ። እዚ ቃልካ እግዚኣብሔር 30፣ 60፣ 100 ፍረ እብል ኣለኹ። እግዚኣብሔር ኣቦ ነዚ ህዝቢ እዚ እግዚኣብሔር ክትባርኾ፣ እግዚኣብሔር ከም ብዋልታ ብጸጋ ክትትንክፎ ጽሊ ኣለኹ። ሎሚ ምድህሳስ ይኹን ብሽም የሱስ፣ ናይ ሓሳብ ለውጢ ይኹን ብሽም የሱስ፣ ናይ ራእይ ለውጢ ይኹን ብኢየሱስ ስም። እግዚኣብሔር ጎይታ ሰራዊት ኣቦ ናይ ግርህነት እግዚኣብሔር ኣቦ ናይ ልቢ ምቕናዕ ፈውሲ ይኹን ብሽም የሱስ። ሎሚ እግዚኣብሔር ጎይታ ሰራዊት እቲ ንስኻ ትሓስቦ ክንሓስብ፣ እቲ ንስኻ ትሪኦ ክንርኢ፣ እግዚኣብሔር ጎይታ ሰራዊት ኣቦ ኣብቲ ንስኻ ዘቐመጥካና ክንቅመጥ፣ እግዚኣብሔር ብዛዕባ ሰማይ እግዚኣብሔር ክንሓስብ፣ ሎሚ ኣብቲ ንስኻ ዘቐመጥካና ንዑ ክንሓስቦ ብሽም የሱስ ጽሊ ኣለኹ። ኣሕዋተይ ኣብ መንጎና ሓደስቲ ነብሲ እንተለኻ፣ ንመጀመርያ ዝመጻኺ ነብሲ ንክርስቶስ ከም ናይ ግሊ መድሓኒ፣ ከም ናይ ግሊ ጎይታይ ክቕበሎ ይደሊ ትብል ነብሲ እንድሕር ደኣ ኣላ ኮይና፣ ሎሚ ዕድል ክህብ እደሊ ኣለኹ። ነዚ ጎይታ እዚ ክቕበሎ እየ፣ ነዚ ጎይታ እዚ ክስዕቦ እየ። የሱስ ክርስቶስ ናይ ህይወተይ ርእሲ፣ ናይ ህይወተይ ጎይታ፣ ናይ ህይወተይ ኣመሓዳሪ ክገብሮ ይደሊ እየ ዝብል፣ ብኡ ዝኣምን ኣይሓፍርን እዩ ይብል ናይ እግዚኣብሔር ቃል። ምኽንያቱ ብኡ ብዘይ ምእማኖም ተዓንቂፎም፣ ኣብኡ ብዘይ ምድጋፎም ድማ ንድሕሪት ተመሊሶም እዮም ይብል እሞ፣ ሎሚ ሓንቲ ነብሲ እንድሕር ደኣ ኣላ ኣብ መንጎና ዘላ ወይ ድማ ኣብ ርሑቕ ዘለኹም ነዚ ቃል እዚ ትሰምዑ ኣሕዋተይ፣ ብጎይታ ብየሱስ ክርስቶስ ሓደ ነገር ክብል እደሊ። ምሳይ ኮንኩም እዚ ጸሎት ትጸልዩ። ጎይታ የሱስ፣ ንስኻ ኣብ ሰማይን ኣብ ምድርን ጎይታ ክነስኻ ናብ ህይወተይ ስለ ዝመጻኻ ኣዝየ የመስግነካ ኣለኹ። ሎሚ ቃልካ ልኢኽካለይ ኣለኻ። ነዚ ቃል እዚ ኣሚነዮ ኣለኹ። ንስኻ እግዚኣብሔር ኣምላኸይ ብወድኻ ብየሱስ ክርስቶስ ሓድሽ ህይወት ክትህበኒ ናባኻ ይምለስ ኣለኹ። ሓጢኣተይ ይቕረ በለለይ። ንሽመይ ኣብ መዝገብ ህይወት ጸሓፈለይ። ከም ቃልካ ክመላለስ ርድኣኒ። ካብ ሎሚ ገዛኢ ህይወተይ ይኩን። ዘመነይ ኩሉ ንስኻ ተቋጻጸሮ። ኩሉ ኣጋንንታዊ ተጽዕኖ ይፍረስ። ንሓጢኣትን ንስጋን ንዓለምን እኽሕዶም ኣለኹ። ንስኻ ናይ ህይወተይ ገዛኢ ስለ ዝኾንካ፣ ንሽመይ ኣብ መዝገብ ህይወት ስለ ዝጸሓፍካለይ የመስግነካ። ሽምካ ንዘለኣለም ይባረኽ። ኣሜን። እግዚኣብሔር ብርኽ የብልኩም ብሩኻት፣ ንበረኸት ኩኑ።